سلام كبرات تخطاتلتي ناتي ميديا أبناء مأكلاي مبرع وطرت ناتبقاسك أتصيل الله إسرائيل مسحا محساب غازا بس حزب الله دما بدباو ليوانوس تعطوه تطرنت إيران وانت ساتافي تغيروا الله إسرائيل أبز حلفة ولعل ليوانوس فتمتنا أير طاعت نا حزب الله لعلو يمرار حزخون حسن نصر اللهن نا إيران مأكلاي كوميتي أزاز زخونا أباسني فرشانن نا هاماس مراحي هانية قتلت بمفتزام زيد داقم طاعت كم زوتحت ዝዝከር እዩ እዚ ጥቕዓት ተኸቲሉ ህዝቢ ወላሂ እውን ሓዊሱ ናይ የመን ሑቲ እና ናይ ኢራን ላዕለዋይ ኣመራርሓ ናይ ሕነ ምፍዳይ ስጉምቲ ምውሳድ ጀሚሩ ኣሎ ትማሊ ምሸት ኢራን ኣብ ልዕሊ እስራኤል ሕነ ንምፍዳይ ናብ ቴል ኣቪቭና ካልኦት ናይ እስራኤል ክልላት በዝሒ ዘለዎ ናይ ባላስቲክ ሚሳኤላትን ሮኬታትን ምትኳስ ከም ጀመረት ቢቢሲ ኣብ ፀብፃብ ወስፊርዎ ይርከብ ኢራን ጥቕዓት ጀመረቶ እስራኤል ሓደ ዝለዓለ ኣመራርሓ ኣዛዝን በቲ ከባቢ ዝድገፍ ናይ ሚሊሻ መራሕቲ ድሕሪ መቕታላ ስዒቡ ዝመፀ ጥቕዓት ምዃኑ ተገሊጹ እዚ ከዓ ቅድሚ መዓልትታት ኣብ ሊባኖስ እትርከብ ዋና ከተማ ዝኾነት ኣብ ውሽጢ ቤይሩት ዝተቐተሉ ናይ ሄዝቦላ መራሒ ዝኾኑ ሓሰን ነስረላህን ናይ IRGC ኣዛዚ ኣባስ ኒፎርሻን ዝምልከት እዩ ናይ ኢራን ማእከላዊ ጉባኤ ኣብ ልዕሊ እስራኤል ዝኸፈቶ ናይ ባላስቲክ ሚሳኤል ጥቕዓት ኣመልኪቱ ኣብ ዝሃቦ መግለጺ እስካዕ ሕዚ ናብ እስራኤል ቴል ኣቪቭ ካልኦት ከተማታትን ልዕሊ 250 ሚሳኤላት ከም ዝተኮሰ ኣፍሊጡ ዝተተኮሰ ሚሳኤላት ናይ እስራኤል ቁልፊ ዝኾኑ ስትራቴጂካዊ ቦታ ከም ዝወቕዑ ኣፍሊጡ እቲ ሚሳኤላት ዕላማ ዝገበሩ ቦታታት ቁልፊ ዝኾኑ ናይ ድሕነት ቦታታትን ናይ ወታደራዊ ካምፕታትን ምዃኑ ናይ ኢራን ማእከላዊ ጉባኤ ገሊጹ እስራኤል ምንም ዓይነት ናይ ሕነ ምፍዳይ ስጉምቲ እንድሕር ወሲዳ ናይ ኢራን መልሲ ዝባእሰ ውዳሚ ክኸውን ኢላ ናይ እስራኤል ወታደራዊ ኣመራርሓ ኣብቲ ናይ ጥቕዓት ግዜ ናይ ዜጋታት ማሕበረሰብ ኣብ ናይ ጦርነት ግዜ መጽለሊ ቦታታት ንኽጸንሑ ትእዛዝ ዘመሓላለፈ እንትኾን ንዝወፁ መምርሕታት ብንቕሓት ንኽከታተሉ ኣተሓሳሲቡ ናይ እስራኤል ጦር ካብ ዝተተኮሰሉ ባላስቲክ ሚሳኤል ውሽጢ ዝበዝሖ ኣየር ምኪነዮም እየ ዝበለ እንተኾነ እኳ ኢራን ካብቶም ዝተኮሰቶም ግን 90 ሚእታዊ ዕላምኦም ከም ዝወቕዑ ገሊጻ ናይ ኣሜሪካ ጦር ኣብ እስራኤል ዝዓረፉ ሚሳኤላት ብምክልኻል ክስታፉ ኣረጋጊጹ ኣሎ ኣብ ማእኸላይ እስራኤልን ደቡባዊ እስራኤልን ዝተወሰኑ ጉድኣታት ምብፅሑን ናይ እስራኤል ጦር ኣረጋጊጹ ኣሎ ናይ ኢራን ናይ ሚሳኤል መጥቃዕቲ ምጅማሩ ተኸቲሉ ናይ እስራኤል ጠቅላይ ሚኒስተር ቤንያሚን ኔታንያሁ ኣብ ልዕሊ ሃገሮም ዝበፅሐ ናይ ሚሳኤል መጥቃዕቲ ተመልኪቱ ኣብ ዝሃብዎ መግለጺ ኢራን ዓብዪ ጥፍኣት ሰሪሓላ ክብሉ ተሰሚዖም ኣለዉ ናይ ኣሜሪካ ፕሬዚዳንት ጆ ባይደን ብወገኑ ኣሜሪካ ንእስራኤል ትህቦ ዝነበረት ደገፍ ከም እትቐጽል ገሊጾም spent the morning and part of the afternoon in the situation room and meeting with my whole national security team and consulting with the Israelis indirectly ተተውዓት ድማ ውፅኢታዊ ከም ዝኾነ ገሊጾም ኣብቲ ከባቢ ዝርከቡ ናይ ኣሜሪካ ሓይልታት ንእስራኤል ንኽረድኡን ናይ ኢራን ሚሳኤላት ንኸዛብዑ ኣዚዛ ኣላ ኣብ ፔንታጎን መግለፂ ዝሃቡ ናይ ኣሜሪካ መከላከያ ቃል ኣባል ሜጀር ጀነራል ፓትሪክ ሬይደን ናብ ቴል ኣቪቭ ዝተተኮሱ ባላስቲክ ሚሳኤል ንምኽሻፍ ካብ ኣሜሪካ ብዙሕ ዝበሉ ጸረ ባላስቲክ ሚሳኤል ኣሰማርያ ከም ዝነበረት ኣረጋጊጹ ኣሎ ብተመሳሳሊ ናይ እንግሊዝ ጠቅላይ ሚኒስተር ዝኾነ ሰር ኪር ስታርመር እንግሊዝ ኣብ ጎኒ እስራኤል ደው ምባላን ዓርሳን ምክልኻል ፍጥኦ ከም ዝህቡ ተዛሪቦም ኣለዉ ናይ ፍልስጤም ሃማስ ብወገኑ ናይ ኢራን ናይ ሚሳኤል ጥቕዓት ናይ ጅግና ተግባር ኢሉ ዝወሰደ እንትኾን ኩለን ሃገራት እስራኤል ንምክልኻል ደው ክብላ ከም ዘለወን ኣተሓሳሲቦም ኣለዉ ፈረንሳይን ጃፓንን ናይ ኢራን ጥቕዓት ብምውጋዝ ድምፆም ከስምዑ እቲ ግጭት ተባኢሱ ንኸይቐጽል ክልቲኦም ወገናት ጻውዒት ከም ዘቕረብሎም ተሓቢሩ ኣሎ ናይ እስራኤል ሰዓት ኣቆጻጽሮ ምሸት ሰዓት 1 ፈረቓን ሶልስ መዓልቲ ናይ ኩሉ ነባር እስራኤል ስልኪ ብሓደ ግዜ ናይ መጠንቀቕታ ድምፂ ብምውፃእ ብቕልጡፍ ናብ መጽለሊ ቦታ እተው ዝብል ነይሩ ብተወሳኺ እውን ካሊእ መልእኽቲ ክሳብ ዝመፀኩም ካብ መጽለሊ ቦታታት ከይትወፁ ዝብል ነይሩ ነዚ መልእኽቲ ዝለኣኸ ናይ እስራኤል ምክልኻል ሓይሊ ብኣሕፅሮተ ቃል IDF ተባሂሉ ዝፅዋዕ እዩ ከምዚ ኮይኑ ናይ ኢራን ሚሳኤል ናብ እስራኤል ተተኪሱ ኣብ ኣየር እናተምዘግዘገ ኣብ ዝነበረሉ ሰዓት እዩ ኣብ መላእ እታ ሃገር ዝተሰምዐ ከም ናይ ኣምቡላንስ ድምፂ ዘለዎ ናይ መጠንቀቕታ ደወል ኣብ ሚልዮናት በፂሑ እዩ ይብል ቢቢሲ ናይ ዜና ጣብያ ቢቢሲ ኣብ ኢየሩሳሌም ውሽጢ እስራኤል ቢሮ ከም ዘለዎ ገሊጹ እቲ ቢሮ ንናይ ሓደጋ ግዜ ዝተሰርሐ ሕቡእን መስኮት ኣልቦ ዝኾነ ክፍሊ እዩ ክብል ገሊጹ እቲ ሚሳኤላት ድሕሪ ምትኳሱ ገለገሊኡ ዕላምኡ እንትወቅዕ ገለገሊኡ ድማ ብናይ ጸረ ሚሳኤል እንትውቃዕ ስማዕ ዝነበረ ድምፂ ዝለዓለ እዩ ክብል ቢቢሲ ገሊጹ ክቡራት ተኸታተልትና እቲ ናይ ኢራን ኣብ ልዕሊ እስራኤል ዝነበረ ደብዳብን መግለፂ መንግስቲ እስራኤል ቤንጃሚን ኔታንያሁን ኣብ መወዳእታ ዜና ቪድዮ ዝተሓገዘ ምስሊ ክነቕርበልኩም ኢና ምሳና ንኽትጸንሑ
ሚድያ ዕድም This is a Some this is a rising. major I think attack. Jim Sciutto, this is it's a obviously major attack. There's no what question. you are seeing, what we are all seeing with Listen. our own eyes is a major attack from Iran. It's a major attack, Dana, and it's an escalation. It's an escalation of this war beyond what we saw. I think potentially beyond what we saw in April when Iran launched dozens of missiles and drones. This attack, according to U.S. intelligence, principally or perhaps entirely ballistic missiles, which are the fastest by far and the most dangerous. And now what we're seeing in addition to those intercepts is we're seeing fragments falling to the ground. It's like a deadly fireworks display over Tel Aviv. Goodness, you're there was an talking impact about just Tel to the left Aviv. of us here. And you're talking about Tel Aviv, Jim. We are looking at pictures right now. We are looking at pictures of Tel Aviv. הערב איראן שוב תקפה את ישראל במאות טילים. המתקפה הזאת נכשלה. היא סוכלה בזכות מערך ההגנה האווירי של ישראל, שהוא המתקדם ביותר בעולם, ואני מברך את צה"ל על ההישג המרשים. היא גם סוכלה בזכות הערנות והאחריות שגיליתם אתם, אזרחי ישראל. ואני מודה גם לארצות הברית על תמיכתה במאמץ ההגנה שלנו. איראן עשתה הערב טעות גדולה, והיא תשלם על כך. המשטר באיראן לא מבין את נחישותנו להגן על עצמנו ואת נחישותנו לגמול לאויבינו. אלה שלא מבינים זאת. הם יבינו. נעמוד בכלל שקבענו. מי שתוקף אותנו, אנחנו תוקפים אותו. זה נכון בכל מקום כשאנחנו נלחמים בציר הרשע. זה נכון ליהודה ושומרון, זה נכון לעזה, ללבנון, לתימן, לסוריה, וזה נכון גם לאיראן.